سلام كبران كبراتنا زي يوتيوب channel تخطتل تخميت صنحو نزوان زبلكم حصرتن اوانا وحبريتات تحزلكم قريب لكم كساب مودا تحبيركم نصنحو ኤርትራ ገሰት ሰው መሰላት ምርምር ለኡ ሕብራት ሃገራት ከብቅዕ ተጻዓር ከም ዘላ ተገሊጹ ኤርትራ ኣብታ ሃገሪ ፍጻሚዩ ተባሃለ ምጋሰው መሰላትን ዝምርመር ዕማም ሕብራት ሃገራትን ስርሑ ደው ክትብሎ ተጻዓር ምህላዋ ናይ ባይቶ ሰው መሰላት ሕብራት ሃገራትን ዝተላኣኸ ሰነድ ከም ዘመልክቶ ሮይተርስ ገሊጹ ኣብ ክልል ትግራይ ዝነበረ ናይ ነዳዲ ቁልውላብ ናብ ዝኸፍአ ደረጃ ከም ዝበጽሐ ተገሊጹ ኣማኻሪ ጠቅላይ ሚኒስተር ግርማ ብሩ ናብ ትኽልል ዝላኣኽ ነዳዲ በቃልብ ዝሃወ ትእዛዝ ክንኪ ከም ዝተገበረ ምንጭታት ሓቢሮም እዚ ስጉምቲ ኣብ ክልል ንዝግበር መጓዓዝያታት ሰብኣውን ሓገዝን ከቢድ ዕንቅፋት ፈጢሩ ኣሎ ግዚያዊ ምሕዳር ትግራይ ፌደራል መንግስትን ተመዛበልትን ኣቦቶም ንኸይምለሱ ቀንዲ ዕንቅፋት ኮይኖም ነለው ክብል ወቂሱ ምክትል ፕሬዝዳንት ግዚያዊ ምሕዳር ትግራይ ኣቶ ኣማኑኤል አሰፋ እቲ ምሕዳር መሰረታዊ ሕቶታትን ህዝቢ ትግራይ ኣብ ክንዲ ምምላስ ኣብ ካልእ ጉዳያት ተጸሚደሎ ኢሎም ኣዋን ኩናት ከቢድ ጉድኣት በጽሕዎ ዝነበረ ታሪኻዊ መስጊድ አልነጃሽ ጽገንኡ ተዛዚሙ እዚ መስጊድ ኣብ ቱሪዝም ትግራይ ዓብይ ተራ ከም ዝህልዎን ትጽቢት ይግበረሉ ኣሞንጎ ኣሜሪካን ኢራንን ዘለው ጥረት እናገደደና ብዝኸፍአ ደረጃ ይዓርገሎ ኣሜሪካ ኣብ ሶርያ ብዝፈጸመቶ መጥቃዕቲ ሓደ ላዕለዋይ ጀነራል ኢራን ምቕታላ ስዒቡ ክልቲአን ሃገራት ኣብ ሓደጋ ከም ዝርከባ ይግለጸሎ እዚኦምን ብርክት ዝበሉ ሓደሽቲ ሓበሬታታት ወጽዮመሉ ከም ዝስዕብ ከስማዓኩም ሓቢርና ንከተተል ክቡራት ተኸታተልትና ብርክት ዝበሉ ሓበሬታ ናብ ዩቲዩብ ቻናል ምጽዓኑ ኣቀዲሙ መልእኽቲ ወይ ድማ ኖቲፊኬሽን ንኽበጽሐኩም ዜናታት ብእዋን ንኽትከታተሉን ነዚ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ ኣብ ክልል ትግራይ ዝነበረ ናይ ነዳዲ ቁልውላብ ዝያዳ ተጋዲድሎ ኣማኻሪ ጠቅላይ ሚኒስተር ኣቶ ግርማ ብሩ በቃልብ ዝሃወ ትእዛዝ ናብ ክልል ትግራይ ዝላኣኽ ዝነበረ ውሕድ መጠን ነዳዲ እውን ከይተረፈ ደው ክብል ምእዛዞም ምንጭታት ካብ ኢትዮጵያ ትካላት ነዳዲ ረጋጊጾም ኣለው ቅድሚ ኩናት ክልል ትግራይ ኣብ ወርሒ ኣስታት 15 ሚሊዮን ሊትሮ ነዳዲ ይጥቀም ነይሩ ኣብዚ እቲ 12.5 ሚሊዮን ናፍጣ ክኸውን ከሎ እቲ ዝተረፈ 2.5 ሚሊዮን ድማ ቤንዚን እዩ ነይሩ ድሕረ ስምምዕ ሰላም ፕሪቶሪያ እዚ መጠን ናብ 10 ሚሊዮን ሊትሮ ኣብ ወርሒ ወሪዱ ጸኒሑ እዚ እውን መጓዓዝያታት ንጥፈታት እትኽልል እኹል ከም ዘይነበረ ይፍለጥ ይኹን እምበር ኣብ ቀረባ መዓልታት ዝተወሰነ ውሳነ ነቲ ዝነበረ ጸገም ናብ ዝኸፍአ ደረጃ ኣሰጋጊርዎ ኣሎ ብመሰረት እቲ ዝረኸብናዮ ሓበሬታ ኣቶ ግርማ ብሩ ኣማኻሪ ጠቅላይ ሚኒስተር ጥራይ ዘይኮነስ ኣቦ ወንበር ቦርድ ትካል ነዳዲ ኢትዮጵያ እውን እዮም እዞም ኣማኻሪ ናብ ትግራይ ዝኣቱ ነዳዲ ኣብ መዓልቲ ኣብ ክልተ ቦቲ ንላዕሊ ክኸውን የብሉን ዝብሉ ጽኑዕ ትእዛዝ በቃል ከም ዝሃቡ ምንጭታት ገሊጾም እዚ ውሳነ እውን ብጽሑፍ ዘይኮነስ በቃል ምሃቡ እቲ ጉዳይ ንህዝቢ ከይፈልጥ ዝተገበረ ይመስል ስዒቡ ድማ ካብ ከተማ መቐለ ናብ ዝተፈላለዩ ከተማታት ትግራይ ከም ሽረ ዓድዋ ኣክሱም ካልኦትን ዝግበሩ ዝነበረ ናይ ህዝቢ መጓዓዝያታት ኣገልግሎት ብሙሉእ ደው ኢሉ ይርከብ እዚ ድማ ንህዝብታት ኣብ ከቢድ ማሕበራውን ቁጠባውን ቅልውላው ከም ዝኣተወ ተገሊጹ ብተወሳኺ ኣብ ጅቡቲ እኽልን መድሓኒትን ጻዕና 257 መኻይን ብሰንኪ ነዳዲ ስኢነን ልዕሊ 2 ሰሙን ደው ኢለን ከም ዘለዋ ተፈሊጡ ሓደ ካብቶም በዓል መዚ ግዚያዊ ምሕዳር ትግራይ ስሞም ክገልጹ ዘይደለዩ ነዚ ጉዳይ ኣመልኪቶም ዝተዛረቦ እዚ ውሳነ እዚ ንህዝቢ ትግራይ ብጥሜትን ብሕማምን ንምቕጣዕ ዝተወሰደ ፖለቲካዊ ውሳነ እዩ ስምምዕ ሰላም ፕሪቶሪያ ዝጠልቦ ሰብኣዊ ሓገዝ ብዘይ ዕንቅፋት ክቐርብ ኣለዎ ዝብል ነጥቢ ብግልጽ ዝጥሕስ እዩ ክብሉ ገሊጾም ኣብዚ እዋን ኣብ ጅቡቲ ገንዘቦም ከፊሎም ነዳዲ ንምጽዓን ዝጽበዩ ዘለው ናይ ትግራይ በዓል መዚ ነዳዲ ልዕሊ ሓደ ወርሒ ኣብ ጸበባ ከም ዘለውን ዝኾነ መልሲ ከም ዘይተዋሃቡን ምንጭታት ሓቢሮም እዚ ኩነታት እዚ ነቲ ኣብ ትግራይ ዝነበረ ህይወት ዋጋ ንህረት ዝያዳ ከም ዘጋድዱን ህዝቢ ትግራይ ናብ ኮንትሮባንድ ነዳዲ ክጽጋዕ ከም ዝተገደደን ይግለጽ ኣሎ ሕወሓት ኣብ ልዕሊ ግዚያዊ ምሕዳርን ፌደራል መንግስቲ ዘቕረቦ ክስ ድማ ብዛዕባ ጉዳያት ተመዛበልቲ ትግራይ ንግዚያዊ ምሕዳር ትግራይን ፌደራልን መንግስቲ ብትረወቂሱ ምክትል መራሒ ሕወሓትን ምክትል ፕሬዝዳንት ግዚያዊ ምሕዳር ትግራይን ዝኾኑ ኣቶ ኣማኑኤል አሰፋ ኣብ ዝሃቦ መግለጺ ተመዛበልቲ ትግራይ ንልዕሊ 5 ዓመት ኣብ ድኳን ክነብሩ ዝተገደዱ ብሰንኪ ክልተ ቀንዲ ምኽንያታት ምዃኑ ገሊጾም እቲ ቀዳማይ ምኽንያት ድማ እቲ በኣቶ ጌታቸው ረዳ ዝምራሕ ግዚያዊ ምሕዳር መሰረታዊ ሕቶታት ህዝቢ ትግራይ ጉዳይ ላዕላውነት ምምላስ ተመዛበልትን ኣብ ክንዲ ምፍታሕ ኣብ ምሕዳራዊ ጉዳያት ጥራይ ተጸሚዱ ምህላው እዩ ክብሉ ወቂሶም እቲ ምሕዳር ዕላማው መሰረታዊ ሕቶታት ንህዝቢ ንምምላስ እዩ ነይሩ ግን ሕጂ ካብቲ ዕላማ ወፂኡ ንቡር ምሕዳር ጥራይ ይሰርሕ ኣሎ ኢሎም ካልኣይ ድማ ፌደራል መንግስቲ ኢትዮጵያ ዘይእሙን ምዃኑ እዩ ኣብ ስምምዕ ፕሪቶሪያ ዝተጠቐሱ ነጥብታት ማለት ወረርቲ ሓይልታት ትግራይ ምውፃእን ዕጥቂ ምፍታሕን ከይፈጸመ ግዜ ጥፍእ ኣሎ ክብሉ ከሲሶም ኣቶ ኣማኑኤል ምስ ቢቢሲ ትግርኛ ኣብ ዝነበሮም ጻኒሒት
ድማ ብዛዕባ መራሕቲ ሕወሓትን ዶክተር ደብረጽዮን ገብረሚካኤልን ሕወሓትን ኣብ ስልጣን እንተዘይተመሊሱ ተመዛበልቲ ኣይክምለሱን እዮም ክብሉ ዝተዛረቡሉ ሕቶ ቀሪቡሎም ነይሩ። እሶም ድማ እዚ ሕቶን ዶክተር ደብረጽዮን ይቀርብ ዘለዎ ኣነ ብዛዕባ ውስን ውዳበ ዝዛረብ ውድብና ዝብሎ ዘሎ ስምምዕ ፕሪቶርያ ብግቡእ ክፍጸም ኣለዎ እዩ ክብሉ መሊሶም። ብመሰረት ተንተንቲ ፖለቲካ እዚ ጉዳይ ኣብ መንጎ ፌደራል መንግስቲ ሕወሓትን ዘሎ ዘይምትእማን ዝያዳ ዘርኢ ኮይኑ ተመዛበልቲ ከም ፖለቲካ መሳርሒ ይውዕሉ ምህላዎም ዘሕዝን እዩ። ኤርትራ ገሰት ሰብኣዊ መሰላት ዝምርምር ልኡኽ ሕቡራት ሃገራት ከብቅዕ ትጻዕር ከም ዘላ ተገሊጹ። ናይ ባይቶ ሰብኣዊ መሰላት ሕቡራት ሃገራትን ዝተለኣኸ ሰነድ ከም ዘመልክቶ ሮይተርስ ገሊጹ። እዚ ከም ዝኣመሰለ ሰሓት ዝረአ ስጉምቲ ተቐባልነትን ተረኺቡ ካብ ምርመራ ካድማን ዝደልዩ ሃገራት ከተባብዕን ከም ዝኽእል ምዕራባውያን ዲፕሎማስኛታት ስጋኣቶም ይገልጹ። እቲ ፍሉይ ወኪል ሕቡራት ሃገራት ኣብ ጉዳያት ሰብኣዊ መሰላትን ኤርትራ ብሱዳናዊ ክኢላ ሕጊ መሐመድ ዓብዱሰላም ባኪር ዝምርሑ ኮይኖም ከም ሂማን ራይትስ ዎች ዝኣመሰሉ ሲቪካውያን ማሕበራት ገበን ዝፍጸሙ ናብ ሕጊ ዘይምቕራቡ ኣስፋሕፊሑ ምህላው ኣብ ዝሕብርሉ ዘለዉ እዋን ኣብ ኤርትራ ዝካየድ ጥሕሰት ሰብኣዊ መሰላት ንኽስነድ ስልጣን ተዋሂብዎ ኣሎ። ፍሉይ ወኪል ሕቡራት ሃገራት ኣብ ጉዳያት ሰብኣዊ መሰላት ኤርትራ ብ16 ሰነ ኣብ ጀነዋ ኣብ ዘቕረቦ ጸብጻባት ኩነታት ኤርትራ ከም ዝተመሓየሸ ኣብርሁ። መሐመድ ዓብዱሰላም ባኪር ንቤት ምክሪ ሰብኣዊ መሰላት ሕቡራትን ኣብ ዘቕረቦ ዓመታዊ ጸብጻብ ተቃውሞኦም ዝገልጹ ሰባት ምስዋር ገደብ ኣልቦ ሃገራዊ ኣገልግሎት ዘይሕጋዊ ማእሰርትን ይቕጽል ከም ዘሎ ጠቒሱ። እቲ ኣብ ውሽጢ ኤርትራ ዝፍጸም ዘሎ ምግሃስ መሰላትን ካብ ዶባት እታ ሃገር ሰጊርን ናብ ዲያስፖራ ከም ዝበጽሐ እውን ሓቢሩ። ኣብ እዋን ኩናት ትግራይ ከቢድ ጉድኣት በፂሕዎ ዝነበረ ታሪካዊ መስጊድ አልነጃሽ ጽገንኡ ተዛዚሙ። እዚ ኣብ ወረዳ ውቕሮ ዝርከብ መስጊድ ኣብ ኣፍሪካ ካብ ዘለው ቀዳሞት መሳጊድ ሓደ ኮይኑ ንእስልምና ተኸተልቲ ዓብይ ታሪኻዊ ሃይማኖታዊ ቦታ ኣለዎ። ኣብቲ ኩናት እቲ መስጊድ ብከቢድ ብረት ተደብዲቡን ብዙሓት ታሪኻዊ ቅርስታትን ተዘሪፎም ነይሮም። ኣብዚ ዝሓለፈ 9 ኣዋርሕ ብሓገዝ ኤጀንሲ ልምዓት ቱርኪ ጽገንኡ ተኻይዱ ሕጂ ድማ ናብ ንቡር ኣገልግሎት ክምለስ ምዃኑ ግዜያዊ ምሕዳር ክልል ትግራይ ገሊጾም። ናብ ዓለም ለኻዊ ዜናታት ድማ እንትንሰግር ኣብ መንጎ ኣሜሪካን ኢራንን ዘሎ ውጥረት እንደገና ናብ ዝኸፍአ ደረጃ ይዓርገሎ። ኣሜሪካ ኣብ ሱርያ ብዝፈጸመቶ ናይ ኣየር መጥቃዕቲ ሓደ ላዕለዋይ ጀነራል ናይ እስላማዊ ሰውራዊ ሓይሊ ሓለዋ ኢራን ዝኾነ ጀነራል ዓሊ ሻድማኒ መቕታል ስዒቡ FBI ንበዓል ስልጣናቱ ኣብ መላእ ዓለም ጥንቃቐ ክገብሩ ኣጠንቂቑ። ኢራን ብወገና ነቲ ሞት ኣረጋጊጻ ዝተቐተሉ ጀነራላትን ሳይንቲስታትን ኣብ ዝመጽእ መዓልትታት ሃገራዊ ናይ ሽኝት ፕሮግራም ከም እተዳለወ ገሊጻ። እዚ ድማ ናይ ሕነ ምፍዳይ ስጉምቲ ክውሰድ ከም ዝኽእል ዘመላኽት እዩ ተባሂሉ። ፕሬዚዳንት ዶናልድ ትራምፕ ነዚ ጉዳይ ኣመልኪቶም ኣብ ዝሃብዎ መግለጺ ኢራን ኩናት ኣይትደልን እያ ንሕና እውን ኣይንደልን ኢና፣ ግን ዝኾነ ይኹን መጥቃዕቲ መልሲ ንኽንህብ ድልዋት ኢና ክብሉ ተዛሪዮም። እዚ ኩነታት እዚ ኣብ ማእኸላይ ምብራቕ ዘሎ ዘይምርግጋእ ዝያዳ ከም ዘጋደዶን ንዋጋ ነዳዲ ዓለም እውን ጽልዋ ክገብር ከም ዝኽእልን ተንተንቲ ስጋኣቶም ይገልጹ። ኣብዚ ምሸት እዚ ዳይሬክተር CIA እሙን ሓበሬታ ከም ዘመልክቶ ናይ ኢራን ኒውክሌሳዊ መደብ ብከቢድ ከም ዝተጎድአን ንብዙሓት ዓመታት ዳግም ክህነጽ ከም ዘለዎን ገሊጹ።